ደጋጊምኪ ድመቒ ከም ሓቂ። ከም ወትሩ ንደቀይን በዓል ቤተይን መግቢ ከዳሉ ኣብ ኣጋ ወጋሕታ ገስጊሰ ተንሲኤ። መስኮት ክሽነ ምስ ከፈትኩ ዝናብ ጸሓሕ ኣብ ምባሉ ነበረ። እቲ ብፍንስትራ ዝኣቱ ዝሑል ኩነታት ኣየር ፍኹስ ክብለካ ዝገብር እኳ እንተነበረ፣ ሓዳረይ ይፈርስ ከም ዘሎ ኮይኑ ስለ ዝተሰምዐኒ፣ ኣብ ውሽጠይ ገለ ከቢድ ፍርሒ ዓሲልኒ ነበረ። ስመይ ጽገ ይበሃል። ዕድመይ 40 ኮይኑ፣ ብ2 ዓመት ዝዓብየኒ በዓል ቤተይ ከኣ ተስፋይ ይበሃል። ተስፋይ ደጋዊ ትርኢቱ ክምዘን ከሎ ህዱእ፣ ብኹሉ ፈላጢኡ ዝኽበር እዩ። ንኣስታት 15 ዓመት ኣብ ሓዳር ጸኒሕና፣ ራሄልን ኤልሳን ዝበሃላ ክልተ ኣዋልድ ኣለዋና። ናብራና ብደገ ክረአ ከሎ ሕጉሳት ስድራ ቤት ኢና ንመስል። ብውሽጡ ግን ምናልባት ኣነ ሽም ሃብዮ እንተዝበሃል ክፈርስ ነቕነቕ ዝብል ዘሎ ሓዳር ኢለ ምጸዋዕክዎ። ሓዳር ካብ ንምስርት ንደሓር ዘሎ ኩሉ መዓልታተይ ሓደ ዓይነት እዩ ነይሩ። ተስፋይ ንግሆ ንስራሕ ወጽእ፣ ኣነ ኸኣ ንቆልዑ ክናቢ፣ ክሽነ ከጽሪ፣ ንኹሉ ናይ ገዛ ሓላፍነት ክስከም ኣብ ገዛ እየ ዝውዕል። ፍቕሪ ማለት ዋላ እናደኸመካ ንስድራኻ ምእላይ እዩ ኢለ ስለ ዝኣምን ኣየማረርኩን። ክሳብቲ ጸገምና ዝጅምር ከም ስድራ ሕጉሳት ኢና ዝነበርና። ተስፋይ በዓል ቤተይ ጌና ከም ዘፍቅረኒ ኮይኑ ይስምዐኒ ስለ ዝነበረ፣ ኣነ ንባዕለይ ብውልቀይ ሕጉስቲ እየ ነይረ። ጸገምና ዝጀመረ ቀስ ብቐስ እዩ ነይሩ። ብፍላይ ነታ ካልኣይቲ ጓለይ ኤልሳ ምስ ወለድኩ፣ ክብደት ወሲኸ፣ እቲ ንሱ ዝፈትዎ ዝነበረ ቀጢን ቅርጸይ ጠፊኡ፣ ሰብነተይ ክቕየር ጀመረ። ካብ ኩነታቱ በዚ ምኽንያት እዚ ክጸልኣኒ ዝጀመረ መስለኒ። ምኽንያቱ ክርእየኒ ከሎ ናይ ጽልእን ምፍንፋንን ስምዒት ኣብ ገጹ የንጸባርቕ። ናይ ሰብኣይን ሰበይትን ርክብ ብዝገበርና ቁጽሪ ሰብነትኪ ተባላሽዩ እናበለ የቆናጽበኒ ነበረ። ካብ ምቁንጻብን ምፍንፋንን ሓሊፉ፣ ነታ በኹሪ ውላድና ሓራስ ኣብ ዝነበርኩሉ እዋን፣ ኣብ ክንዲ ኣብ ጎነይ ምዃን፣ ምስ ውሽምኡ ክዕንድር ተረኺቡ እዩ። ብሽማግለ ክንደይ ተለሚነ፣ ምስኡ ዕርቂ ገይረ ሓዳርና ቀጺሉ። ክሳብ ሕጂ ብሽማግለን ብማሕበረሰብን ጸቕጢ ተገይርለይ እዩ ምስኡ ሓዳር ዝቕጽል ዘለኹ። ሰብኣይኪ እንተገዲፍክዮ ሰብ እንታይ ክብለኪ እዩ? ሰበይቲ ኣመል ሰብኣያ ክኢላ ሓዳራ ዕግስ ኢላ ክትመርሕ ኣለዋ ዝብል ናይ ሕብረተሰብ ጸቕጢ ነይርኒ። ብተወሳኺ፣ ካብ 10ይ ክፍሊ ዝሓለፈ ትምህርቲ ስለ ዘይብለይ፣ ብዘይ ስራሕ ኣብ ገዛ እናወዓልኩ ዋላ ሓንቲ ኣታዊ ኣይነበረንን። ኩሉ ናይ ገዛና ነገር ብበዓል ቤተይ ይመሓደር። ንሱ እዩ ዝቆጻጸረኒ ነይሩ። ስለዚ ኩሉ እናረኣኹ ንደቀይ ክብል ክዕገስ መሪጸ። ግና ሕጂ እውን ተስፋይ ካብ ሕሉፍ ስሕተቱ ከይተማህረ ካብ ስራሕ ኣምስዩ ክመጽእ ጀመረ። ኣብ መጀመርታ ስራሕ በዚሑኒ እንክብለኒ ኣሚነዮ ነይረ። ጸኒሑ ቡን ክሰቲ ወይ ድራር ክንበልዕ ከለና ምስ መን ከም ዝጸሓሓፍ ኣብ ቴለፎኑ መልእኽቲ እናረኣየ ፍሽኽ ምባል ኣብዝሐ። ብጥቕኡ ክሓልፍ ከለኹ ወይ ኣብ ጎኑ ኮፍ ክብል ከለኹ ድማ ስክሪን ናይ ቴለፎኑ ካባይ ይሓብእ። ስቕ ኢለ ካብ ባዶ ዝጥርጥሮ ዘለኹ ኢለ ንነብሰይ ከእምን እፍትን። ኣብ ውሽጠይ ግን እቲ ፍርሒ ክዓቢ ጀመረ። ስለዚ እውን ሓደ ምሸት ደቂሱ ከሎ ቴለፎኑ ክፍትሽ ኣልዓልክዋ። ግና ካብ ፍርሒ ዝነቐለ ኣእዳወይ ይንቅጥቀጥ ስለ ዝነበረ፣ እታ ቴለፎን ክትወድቀኒ ደለየት። ደንበርበር ክብል መልእኽትታቱ ቅድሚ ምኽፋተይ ድማ ንሱ ካብ ድቃሱ ተበራበረ። "ስለምንታይ ብዘይ ፍቓደይ ቴለፎነይ ትትንክፊ ኣለኺ?" በለኒ ድምጹ ቁጥዐ ብዝተሓወሶ። ክሰርቕ ከም ዝተረኸበ ሌባ ተደስኪለ፣ ምስ መን ይጸሓሓፍ ከም ዘሎ ክርኢ ከም ዝደለኹ ክገልጸሉ ሓሰብኩ። ግና ኣፈይ ኣፍላም ኮይኑ ቃላት ክወጸለይ ኣይከኣለን። "ቴለፎነይ ናይ ምፍታሽ ወላ ሓንቲ መሰል የብልክን" ኢሉ ብሓይሊ ካብ ኢደይ መንጢልኒ ገጹ ጠውዩ ደቀሰ። ኣነ ግን ክድቅስ ኣይከኣልኩን። እንታይ ይሓብአለይ ከም ዘሎ ክሓስብ ኮፍ ኢለ ሓደርኩ። ንጽባሒቱ ገስጊሱ ተንሲኡ ናብ ሻወር ምስ ኣተወ ቴለፎኑ ጻውዒት ኣስምዐት። ደጋጊማ እንክትጽውዕ ካብ ክሽነ መጺኤ እታ ቁጽሪ ቴለፎን ቅልጥፍ ኢለ መዝጊበያ ናብ ስርሐይ ተመለስኩ። ንሱ ናብ ስርሑ ምስ ወጸ ኸኣ ናብታ ዝመዝገብክዋ ቁጽሪ ቴለፎን ደወልኩ። ሓንቲ ድምጻ ህዱእ ጓል ኣንስተይቲ ምስ ተቐበለትኒ፣ ልበይ ኣድራጋ ሃሪማ ክትወጽእ እናበለት፣ ንበዓል ቤተይ ትፈልጦ እንተኾይና ሓተትክዋ። ንሳ ድማ፣ "ይፈልጦ ጥራይ ኣነ ኣፍቃሪቱ እየ፣ ንስኺ መን ኢኺ? ቁጽሪ ቴለፎነይ ካበይ ረኺብክዮ?" ኢላ ተገልምጥ ኢላ ሓተተትኒ። ልበይ ህርመታ ንቕጽበት ደው ዘበለት ኮይኑ ተሰምዐኒ። "ኣነ በዓልቲ ቤት እየ፣ ንበዓል ሓዳር ኣፍቃሪት እየ ክትብሊ ኣይትሓፍርን ዲኺ?" ኢለ ሓተትክዋ። "ንምንታይ ይሓፍር? ከይትግረሚ ኣነ እውን በዓልቲ ሓዳር እየ፣ ኣደ ሓደ ቆልዓ እየ" ኢላ ብህድኣት እናሰሓቐት፣ ምስ ካልእ ይዘውር ከም ዘለኹ ሰብኣየይ እንተፈሊጡ ድማ ናተይ ጸገም ኣይኮነን በለትኒ። ዓቕለይ ተጸንቂቑ ቴለፎን ኣብ እዝና ዓጸኹዋ። ናይታ ጓል ዘረባን ሰሓቕን ናብ እዝነይ እናመጸ ርእሰይ ክሕመኒ ጀመረ። ምሸት ተስፋይ ካብ ስራሕ ምስ ተመልሰ፣ ደቅና ድራረን በሊዐን ናብ መደቀሲአን ምስ ኣተዋ፣ ዓይኒ ዓይኑ እናጠመትኩ ኩሉ ነገር ከም ዝበጻሕክዎ ነገርክዎ። ተስፋይ ኣይከሓደንን። ተገዳስነት ብዘይብሉ ኣገባብ እናረኣየኒ፣ ዝደለኽዎ ክገብር ዝኽልክለኒ ወላ ሓደ የለን። ዘቋርጾ እውን ባዕለይ ምስ ወሰንኩ ጥራይ እየ በለኒ። ዋጋ ከም ዘይብለይን ከም ዝተናዓቕኩን ኮይኑ ተሰምዐኒ። ክጭድር፣ ነቲ ዘውረደለይ ዘሎ ግፍዒ ክርድኦ ክገብር ሓሰብኩ። ግና ወላ ሓደ ድምጺ ካብ ኣፈይ ኣይወጸን። ንብዓት ኣብ ኣዒንተይ ቁጽርጽር እናበለ ከሎ ንሱ ገዲፍኒ ካብ ገዛ ወጺኡ ከደ። ንበይነይ ኣብ ሳሎን ኮፍ ኢለ፣ ኣብ መዓልቲ መርዓና ዝነበረ ፍሽኽትኡ፣ ንዘለኣለም ከም ዝፍቅረኒ ዝኣተወለይ መጽብዕኡ፣ በኹሪ ጓልና ራሄል ክትውለድ ከላ ኣእዳወይ ከመይ ገይሩ ከም ዝሰዓሞን ኣቦ ብምዃኑ ማዕረ ክንደይ ከም ዝኾርዕን ዘከርኩ። እቲ ንዓመታት ዘፍቀርክዎ ሰብኣይ ድሕሪ ወሊድ ዝተቐየረ ሰብነተይ ምስ ረኣየ ፍቕሩ እውን ምስኡ ጠፊኡ። ኣነ ንዕኡ እታ ዘፍቅራ ሰበይቱ ኣይነበርኩን። ክቕየር ይኽእል እዩ ዝብል እምነት ነይርኒ። ቅድሚ ብዙሕ ዓመታት እታ በኹሪ ጓልና ምስ ተወልደት እውን ኣብ ልዕለይ ሰበይቲ ደሪቡ ሽዑ ይቕረ ኢለሉ ነይረ። ድሕሪ እቲ ናይ ሽዑ ጌግኡ ከም ዝተኣረመ መሲልኒ፣ እንደገና ሕማቕ ተግባር ክደግሞ እዩ፣ ኣብ ልዕለይ ካልእ ሰበይቲ ክድርብ እዩ ዝብል ሓሳብ ኣይነበረንን። ሰላም ዝኸበርኩም ተኸታተልቲ እዛ ዛንታ፣ ኣብዚ ቻነል ሓደሽቲ ተኾንኩም ፕሊዝ ሳብስክራይብ ግበሩ፣ ነዚ ቪድዮ ከኣ ላይክ ሃብዎ። ኣበይ ሃገር ኮይንኩም ነዛ ዛንታ ትሰምዑ ኣለኹም ከኣኒ ኣብ ቦታ ኮመንት ገዲፍኩምና ኣዝየ ደስ ይብለና። ብምቕጻል ግን ንኹሉ ግዜ ትገብሩልና ምትብባዕ ኣዚና ኢና ነመስግን። ፕሊዝ ሳብስክራይብ ግበሩ፣ ላይክ ከኣ ሃቡ። ሕጂ ግን ትሕዝቶና ክንቅጽለልኩም። እተን ቀጺለን ዝመጻ ሰሙናት ኣብ ህይወተይ እተን ዝኸበዳ ነበራ። ተስፋይ እናምሰየ ምምጻእ ቀጸለ። ሓደ ሓደ ግዜ ኸኣ ብኡ ኣቢሉ ይሓድር። ኣበይ ከም ዝነበረ ምስ ዝሓቶ፣ ቁጥዐ ብዝተሓወሶ ድምጺ፣ "ኣብ ስራሕ እየ ነይረ፣ ንዓኺ ምስ ደቅኽን ክቕልብ ግድን ክሰርሕ ኣለኒ" ኢሉ ብንዕቀት ይምልሰለይ። ብሽመይ ምጽዋዕ ኣቋሪጽዎ፣ ኣቲ ኢሉ ክጽውዐኒ ምስ ጀመረ፣ በዓልቲ ሓዳር ዘይኮንኩስ ሰራሕተኛ ገዝኡ ከም ዝኾንኩ ስምዐኒ። እታ ዓባይ ጓልና ነቲ ኣብ ልዕለይ ዘርእዮ ንዕቀት ከተስተውዕለሉ ጀመረት። ዕድሚኣ 14 ስለ ዝመልአት፣ እቲ ኩነታት ንኽትርድኦ ይጽግማ ኣይነበረን። ሓደ ምሸት ድማ ንተስፋይ ንዓይ ምጉዳእ ከቋርጾ ነገረቶ። ተስፋይ ብዓውታ፣ ብሕርቃን፣ "ስቕ ኢልኪ ጉዳይ ትምህርትኺ ግበሪ፣ ፈኳስ" ኢሉ ምስ መለሰላ፣ ብፍርሒ እናበኸየት ናብ መደቀሲኣ እናጎየየት ኣተወት። ደድሕሪኣ ከይደ እንክኣቱ፣ ኣብ ልዕሊ ዓራት ተጸጊዓ ክትበኪ ጸንሐትኒ። ኣብ ዓራታ ኮፍ ኢለ እንክሓቑፋ፣ ኩሉ ኣካላታ ይንቅጥቀጥ ነበረ። እታ ንእሽቶ ጓልና ኤልሳ፣ ጓል 7 ዓመት ጥራይ ስለ ዝነበረት፣ እቲ ኩነታት ክትርድኦ ትኽእል ኣይነበረትን። ሓደ ሓደ ግዜ ካብ ተስፋይ ተፋቲሐ ደቀይ ንበይነይ ከዕቢ ሓስብ፣ ግና ናተይ ዝብሎ ኣታዊ ዘለዎ ስራሕ ወይ እተቐመጠ ገንዘብ ኣይነበረንን። እቲ ገዛ ብስመይ እኳ እንተኾነ፣ ዕድኡ ግን ጌና ኣይተኸፍለን። ተስፋይ ነዚ ብፍላጥ እዩ ገይርዎ። እንተ ደኣ ፈቲሐዮ፣ ነቲ ዕዳ መኽፈሊ እዚ ገዛ ከም ዝሸጦ ኩሉ ግዜ እናዘከረ የፈራርሐኒ። ሓደ ምሸት ኣብ ክሽነ ኮይነ እዚ ኩሉ እናሓሰብኩ ክበኪ ከለኹ፣ ተስፋይ ብብድዐ ዓይኑ እናጠመተኒ፣ "ዝደለኽዎ ክገብር እኽእል እየ" በለኒ። ቃላቱ ከም ጽፍዒት ኮይኑ እናተሰምዐኒ፣ ኣብታ ቅጽበት ንዓይ፣ ንደቅና ወይ ንሓዳሩ ግዲ ከም ዘይብሉ፣ ንገዛእ ርእሱ ጥራይ ከም ዝሓስብ ክርድአኒ ጀመረ። መዓልታትና ብኸምዚ ኩነታት ይሓልፉ ነይሮም። ገዛ ከጽሪ፣ መግቢ ከዳሉ፣ ንደቀይ ክንከባኸብ እፍትን። ብውሽጠይ ግን መዓልታዊ እርመስ ነበርኩ። መግቢ ክበልዕ ኣይከኣልኩን። ድቃስ የብለይን። ጸጉረይ ክረግፍን ሽብየት ክውስኽን፣ ገጸይ ድማ ማዳ ክወሮ ጀመረ። ነፍሲ ወከፍ ምሸት ኣብ ሳሎን ኮይነ ንተስፋይ ክጽበ ድቃስ ይወስደኒ። ድምጺ መኪንኡ ምስ ሰማዕኩ ይበራበር። ዋላ እኳ ወትሩ ምሸት ናብ ገዛ ክመጽእ ተስፋ እናገበርኩ እጽበዮ እምበር፣ ግን መብዛሕትኡ ግዜ ኣይመጽእን ነይሩ። መሓዙተይ ወዘልዘል ኢለ ነብሰይ ደርብየን ክሪኣኒ፣ ዝኾነ ጸገም ከም ዘሎ ከስተውዕላለይ ጀመራ። ካብ ዕለታት ሓደ መዓልቲ፣ ሓደ ድሕሪ ቀትሪ፣ ሰላም ትበሃል መሓዛይ ክትበጽሐኒ ንገዛ መጸት። ቡን እናሰተና ኩሉ ነገር ክነግራ ከለኹ ብህድኣት ሰምዐትኒ። ብድሕሪኡ ርግእ ኢላ ብዕቱብ፣ "ክሳብ መዓስ እሞ ከምዚ ኢልኪ ክትቅጽሊ? ዘይትፈትሕዮ?" በለትኒ። "እደሊ እየ፣ ግን እንታይ መሰጋገሪ ኣለኒ? ስራሕ የብለይን፣ ውህሉል ገንዘብ የብለይን። ክልተ ቆልዑ ሒዘ ንበይነይ ከመይ ገይረ ክነብር?" በልክዋ። "እዚ እንዲ ደኣ ዘሻድኖ ዘሎ፣ እስኪ ሓደ ኣሎ ፈላጥየይ ናይ ጽሬት ስራሕ ክደልየልኪ ክነግሮ እየ" በለትኒ ሰላም። "በጃኺ ተገዲስኪ ሕተትለይ" ኢለያ። ብኡ ኣቢልና ናብ ካልእ ዕላል ሰገርና። ንስድራ ቤተይ ኩሉ ናይ ተስፋይ ምቅይያር ጠባይን ክነግሮም፣ ከም ወትሩ ሓዳር ተጸዋዊርካ ኢሎም ክጽበ፣ ክዕገስ፣ ተስፋይ ናብ ልቡ ክምለስ ክጽሊ ነጊሮሙኒ። ዋላ እኳ ከም ዘይምለስ ብውሽጠይ ይፈልጥ እምበር፣ ግን ተስፋይ ገና ኣይተጸንቀቐን ነይሩ። ሓደ ምሸት ሰላም ገዛና እንተተመልሰ፣ ኩነታት ከነዐርዮ ከም ንኽእል ከርእዮ ደልየ፣ ዝፈትዎ ድራር ኣዳልየ ንሰዓታት ተጸበኽዎ። ኣብ መወዳእታ ምስ መጸ ገጹ ጸወገ፣ ሓጎስ ዝረሓቖ ነበረ። ጌና ኮፍ ከይበለ ድማ፣ "ክንዘራረብ ኣለና" በለኒ። እንታይ ከም ዝኾንኩ ውሽጠይ ብፍርሒ ተወሪሩ። ካብ ኮፍ ዝበልኩሉ ቦታ እናተንሳእኩ፣ "ብዛዕባ እንታይ?" ኢለ ሓተትክዎ። ትኽ ኢሉ እናጠመተኒ፣ "ንዓኺ ዘለኒ ፍቕሪ ተጸንቂቑ እዩ። ኣየፍቅረክን እየ በቃ" በለኒ ንላዕሊ ኣፋ። ቃላቱ ከም በሊሕ ካራ ንውሽጠይ ክሓርዶ እናተሰምዐኒ፣ "ሕጂ እሞ እንታይ ክንገብር ኢኻ ደሊኻ?" ኢለ ብድኹም ድምጸይ ሓተትክዎ። ቃንዛይ ንውሽጠይ ሓቢኤ፣ "ካብዚ ገዛ ክወጽእ እየ፣ ጉዳይ ፍትሕ ኣብ ደገ ኮይነ ክከታተሎ እየ" ኢሉኒ መልሰይ ከይሰምዐ ናብ መደቀሲና ሓሊፉ ቦርሳታቱ ክጥርንፍ ከሎ ስቕ ኢለ ክሪኦ ጀመርኩ። ደቅና ከይከይድ እናበኸያ ለመናኦ። ንሱ ግን ብቕልጡፍ ሓቒፍወን ይቕረታ ሓቲትወን ወጺኡ ከደ። ድምጺ መኪንኡ ካብቲ ቀጽሪ ክወጽእ ከሎ ምስ ሰማዕኩ፣ ድሕሪኡ ኩሉ ነገር ጸጥ ከም ዝበለ ኮይኑ ተሰምዐኒ። ንሰዓታት ኣብ ሳሎን ምስ ደቀይ ኮፍ በልኩ። ንደቀይ ምስ ሓቖፍኩ፣ ንብዓተይ ክዓግቶ ኣይከኣልኩን። ዓባይ ጓለይ ንብዓተይ ክትደርዘለይ ትፍትን። ህይወት ዘብቅዐት ኮይኑ ተሰምዐኒ። ንጽባሒቱ ንግሆ በይነይ ካብ ዝሓደርኩላ ዓራት ምስ ተንሳእኩ፣ ራሄልን ኤልሳን ጌና ደቂሰን ነበራ። ንደቀይ ኢለ ከም ዘይተጎዳእኩ ከምስል ከም ዘለኒ ኣሚነ፣ ቁርሲ ምስ ኣዳለኹ ፍሽኽ እናበልኩ፣ "ተንስኣ፣ ሰዓት ትምህርቲ ከይረፍደክን" ኢለ ሰዓምክወን። ብፍላይ ንራሄል ጓልና ነዊሕ ጸጉራ እናደረዝኩ ንፍዕቲ ክትከውን ክትሕይልን ነገርክዋ። ድሕሪ ቀትሪ ኣስቤዛ ክገብር ካብ ገዛይ ምስ ወጻእኩ፣ ብሓደ ካፈ ክሓልፍ ከለኹ እንደገና ንውሽጠይ ዝጎድእ ነገር ረኣኹ። ተስፋይ ምስ ሓንቲ ጓል ኣብ ውሽጢ ካፈ ኮፍ ኢሉ ነበረ። ንሳ እታ ብቴሌፎን ዘዘራረበትኒ ምዃና ገመትኩ። ካባይ ብዕድመ ትንእስ፣ ጽብቕቲ፣ ቅርጺ ሰብነታ ድማ ማራኺ ነበረ። ንሳ እናሰሓቐት ኢዱ ትትንክፍ፣ ንሱ እውን ካብቲ ምሳይ ንዓመታት ዝነበሮ ንላዕሊ ሕጉስ ይመስል። ነዚ መልክዓ ካብ ናተይ ዝበለጸ ቅርጺ ሰብነታ ከም ዝፈትዋ ብግልጺ ኣብ ገጹ ይረአ። ምስ ረኣኽዎ ብርከይ ከም ዝጠለመኒ ኮይኑ ተሰምዐኒ። ግና ከም ገለ ከይረኣየኒ ከሎ ገጸይ ተውየ ኣስቤዛ ከይገበርኩ ብቕልጡፍ ናብ ገዛይ ተመለስኩ። ገዛይ ምስ በጻሕኩ ማዕጾ ብውሽጢ ዓጽየ ኣብ ባይታ ኮፍ ኢለ ንብዓተይ ክሳብ ዝውዳእ በኸኹ። በታ ምሸት እቲኣ ኣብ ገዛና ጸጥታ መሊኡ። ናብ መደቀሲ ደቀይ ቅልቅል እንክብል ራሄልን ኤልሳን ብሰላም ደቂሰን ረኣኽወን። "ምእንታኽን ኢለ ክሕይል እየ" ኢለ ብሕሹኽታ ተዛረብኩ። መብራህቲ መደቀሲኤን ኣጥፊኤ ናብ ክፍለይ ምስ ተመለስኩ ኣዝዩ እናደኸመኒ ቀለቤት መርዓና ኣውጺኤ ኣብ ጠረጴዛ ኣቐሚጠዮ። እተን ቀዳሞት ሰሙናት ድሕሪ ምኻድ ተስፋይ ኣብ ህይወተይ እተን ዝኸበዳ መዓልታት ኮይነን ከሕልፈን ጀመርኩ። ወትሩ ንግሆ ሓደ ገለ ከቢድ ዝኾነ ስምዒት ተጻዒኑኒ እዩ ዝትንስእ። እቲ ገዛ ጸጥትኡ የፍርሕ። ናይ ተስፋይ ብራሽ ኣብ ባኞ የለን፣ ሳእኑ ኣብ ኣፍደገ የለን፣ ድምጹ እውን ኣብቲ ገዛ ኣይስማዕን። ነዚ ምልማድ ንዓይ ኣዝዩ ከቢድ ነበረ። ንደቀይን ንዝርእየኒ ካልእ ሰብን ደሓን ከም ዘለኹ ከምስል እኳ እንተፈተንኩ፣ ኩሉ ኩነታተይ ግን የቃልዐኒ። ነብሰይ ደርብየ፣ ኣዝየ ደኺመ፣ ካብ ዕድመይ ንላዕሊ ዝኣረግኩ መሰልኩ። እታ ሰሓቕን ዕላልን ትፈቱ ራሄል ጓልና ብዙሕ ምዝራብ ኣቋረጸት። ናብ ትምህርቲ ትኸይድ ግን ዕዝም ኢላ ትምለስ። ሓደ ሓደ ግዜ ኣብ ዓራት ክትበኪ ሰምዓ ነበርኩ። ኤልሳ እታ ምንኣሳ ግን እቲ ኩነታት ገዛና ኣይተረድኣን። "ባባ ኣበይ ኣሎ?" ክትብል ትሓትት። "ናብ ርሑቕ ዓዲ ስራሕ ከይዱ ክመጽእ እዩ" እብላ ነይረ። ገና ቆልዑ ክናቢ፣ ቁርሲ የዳሉ፣ ክዳውንቲ ይሓጽብ፣ ኣብ ዕዮ ገዛ ይሕግዘን ነበርኩ። ቅድሚ ሕጂ ኩሉ ቀሊል ኮይኑ ዝስምዐኒ ነበረ። ስራሕ ገዛ ኣዝዩ ከቢድ ኮይኑ። ሓደ ሓደ ግዜ መግቢ እናሰራሕኩ ናብ መንደቕ እናጠመትኩ እዕዘም። ዋላ እኳ ሰብነተይ ይንቀሳቐስ፣ ቀልበይ ግን ካብቲ ንሱ ዝወጸላ ህሞት ደድሕሪኡ ከይዱ እዩ። ተስፋይ ገንዘብ ምስዳድ ምስ ኣቋረጸ፣ ናይ ኤሌክትሪክ፣ ወርሓዊ ናይቲ ዕዳ፣ ናይ ቆልዑ ክፍሊት ትምህርትን ናይ መግቢ ሕሳብ ባዕለይ ክሽፍኖ ጀመርኩ። ኣካውንተይ ምስ ረኣኹ፣ ውሑድ ገንዘብ ጥራይ ከም ዝተረፈ ፈለጥኩ። ተስፋይ ዋላ እኳ ክሳብ ክንደይ ኣብኡ ተመርኲሰ ከም ዝነበርኩ ይፈልጥ እንተነበረ፣ ግን ግዲ ኣይነበሮን። ክልተ ግዜ ደዊለሉ ኣይተቐበለንን። ኣብ ሳልሳይ ፈተነ ምስ ኣልዓሎ፣ "ንዓኽን ደቅኽን ኮፍ ኣቢለ ዝቐለብኩኽን ግዜ ኣብቂዑ እዩ። ሕጂ ብገዛእ ርእስኺ ተመሓደሪ" በለኒ ላግጺ ብዝሓዘለ ድምጺ። ክዛረብ እንክብል ኣብ እዝነይ ቴሌፎን ዓጸዋ። በታ ለይቲ እቲኣ ክድቅስ ኣይከኣልኩን። ከመይ ገይረ ስራሕ ከም ዝጅምር፣ ብጽፍረይ ጽዒረ ንደቀይ ከም ዘዕብን ጥራይ እሓስብ ነበርኩ። ንብዙሕ ዓመታት ምሉእ ግዜይ ካብ ገዛ ከይወጻእኩ ሓዳረይ ዝኣሊ ስለ ዝኾንኩ፣ ኣብ ደገ ናይ ዝኾነ ስራሕ ተመኩሮ ከም ዘይብለይ ይፈልጥ ነይረ። ግና ተስፋ ክቖርጽ ከም ዘይብለይ እውን እፈልጥ እየ። ምእንቲ ደቀይ ኢለ ጸኒዐ ደው ክብል ነይሩኒ። ኣብ ደገ ወጺኤ ስራሕ ክደሊ ምስ ጀመርኩ፣ መብዛሕትኤን ትካላት ተመኩሮ ዘለዎ ሰብ ስለ ዝደልያ፣ ስራሕ ምርካብ ቀሊል ኣይኮነለይን። እንተኾነ ግን፣ ተስፋ ከይቆረጽኩ ስራሕ ምድላየይ ቀጸልኩ። ድሕሪ ሰሙናት፣ ሰላም መሓዛይ ስራሕ ይደሊ ከም ዘለኹ ትፈልጥ ስለ ዝነበረት፣ ኣብ ሓደ ፈላጢኣ ናይ ጽሬት ስራሕ ከም ዝረኸበትለይ፣ ናብ ቤት ጽሕፈቱ ከይደ ንኸዘራርቦ ሓበረትኒ። ሰላም መሓዛይ ምስ ተዛረበትኒ ንጽባሒቱ፣ ብፍርሒ ልበይ እናሃረመት ናብቲ ቤት ጽሕፈቱ ከድኩ። እቲ ኣካያዲ ስራሕ ኣዝዩ ሕያዋይ ነበረ። ብዛዕባ ሕሉፍ ስርሐይን ስለምንታይ ነዚ ስራሕ ከም ዝደለኹን ሓተተኒ። ምስክን ኢለ፣ ኣብ ሰብኣየይ ጽግዕተኛ ኮይነ ናይ ገዛ ስራሕ ጥራይ እየ ዝሰርሕ ነይረ። ሕጂ ሰብኣየይ ስለ ዝገደፈኒ ንኽልተ ደቀይ በይነይ ከዕቢ ኣለኒ። ዋላ ናይ ስራሕ ተመኩሮ ይሃልወኒ ግን ብትግሃት ክሰርሕ እየ በልክዎ። ርእሱ ብምንቕናቕ ከም ዝተሰማምዐ ገለጸለይ። ድሕሪ ክልተ መዓልቲ እቲ ሓድሽ ስርሐይ ጀመርክዎ። ንፍርቂ መዓልቲ ብሽፍቲ ዝስራሕ ኮይኑ ግን ድማ ደሞዙ እውን ትሑት ነበረ። ዋላ ይኹን ነብሰይን ደቀይን ብናይ ገዛእ ርእሰይ ጻዕሪ ከመሓድር ከም ዝኽእል ተስፋ ክገብር ኣኽኣለኒ። ን15 ዓመት ዝኣክል ኣብ ናይ ገዛ ስራሕ ጸኒሕካ ኣብ ደገ ምስራሕ ቀሊል ኣይነበረን። ኣብ መጀመርታ ጌጋታት እሰርሕ፣ ኣእዳወይ ምእላይ እናኣበየኒ ኣብ ስራሕ ብስሉጥ ከጽሪ ኣይክእልን። ግና ቀስ ብቐስ ክመሃር ጀመርኩ። እንደገና ኣድላይት ወይ ረብሓ ከም ዘለኒ ክስምዐኒ ጀመረ። ኣብቲ ስራሕ ምስ መሳርሕተይ ደቂ ኣንስትዮ ሌላ ክገብር ጀመርኩ። ገሊኤን ዝተፋትሓ፣ ገሊኤን ከኣ ኣብ ንእሽቶ ዕድሚኤን ስንግል ኣደ ዝኾና እየን ነይረን። ሓንቲ ካብኣተን ኣልማዝ ትበሃል ብፍሉይ ትቐርበኒ። "ካብቲ ትሓስብዮ ንላዕሊ ሓያል ኢኺ። ክልተ ቆልዑ ንበይንኻ ምዕባይ ቀሊል ኣይኮነን" በለትኒ። ኣብ ገዛና ንደቀይ ከምቲ ተስፋይ እናሃለወ ዝነበረን ህይወት ክህልወን ይፍትን ነበርኩ። ብሓባር ድራር ንበልዕ። ቅድሚ ምድቃስና ድማ ውሑድ ግዜ ብሓባር ነሕልፍ። ሓደ ሓደ ግዜ ራሄል ጓለይ ብዛዕባ ኣቦኣ እንክትሓተኒ፣ "ደሓን እዩ ዘሎ፣ ክምለስ እዩ" ኢለ ይምልሰላ። ደቀይ ኣብ ልዕሊ ኣቦአን ጽልኣት ወይ ቂም ከሕድራ ይደሊ ኣይነበርኩን። ካብ ዕለታት ሓደ መዓልቲ ካብ ስራሕ ምስ ተመለስኩ፣ ብትሕቲ ማዕጾ ዝኣተወ ፖስታ ረኸብኩ። ካብ ባይታ እንከልዕሎ ካብ ተስፋይ ዝተላእከ ነበረ። ኣእዳወይ እናተንቀጥቀጠ ምስ ከፈትክዎ፣ ኣብ ውሽጡ "ንቖልዑ ዝኸውን እዩ" ትብል ሓጻር ጽሕፍቲ፣ ቁሩብ ገንዘብን ነበሮ። ወላ ሓንቲ ሰላምታ ኣይነበሮን። ከመይ ኣለኽን ዝብል ሕቶ ኣይነበሮን። ብዛዕባ ናፍቖት ወይ ፍቕሪ ዝገልጽ ጽሑፍ እውን ኣይነበሮን። በታ ምሸት እቲኣ ንቖልዑ ምስ ኣደቀስኩ፣ ኣብ ጥቓ ፍንስትራ ኮፍ በልኩ። ሰማይ ብጸላም ተሳዒሩ ዝናብ ምኽፋት ጀሚሩ ኣብቲ ካንሸሎ ክወርድ ከሎ ሪኦ ነበርኩ። ቅድሚ ሕጂ ኣብዚ ፍንስትራ ኮይነ ተስፋይ ክሳብ ዝመጽእ ማዕረ ክንደይ ብታህዋኽ እጽበ ከም ዝነበርኩ ዘከርኩ። ሕጂ ግን ቅንጣብ ናይ ትጽቢት ስምዒት ኣብ ውሽጠይ ኣይነበረን። ፍቕሩ ክጽበ፣ ፍቕሪ ክህበኒ ክከናኸነኒ ክጽበ፣ ዝበዝሕ ክፋል ህይወተይ ብምጽባይ ከም ዘሕለፍክዎ ተረድአኒ። በታ ምሸት እቲኣ ግን ደጊመ ኣይጽበን እየ ኢለ ወሰንኩ። ዋላ እኳ ውሑድ እንተነበረ፣ ካብ ነፍሲ ወከፍ ወርሒ ደመወዘይ ቁሩብ ክቑጥብ ጀመርኩ። ዘየድልየኒ ኣረጊት ክዳውንቲ፣ ኣቑሑ ገዛን ሸይጠ ቁሩብ ገንዘብ ረኸብኩ። ንኹሉ ሸነኽ እቲ ገዛ ድማ ምስ ጓለይ ኮይነ ኣጽረኽዎ። እቲ ገዛ እንከጽርዮ ንህይወተይ እውን የጽርያ ከም ዘለኹ ኮይኑ ይስምዐኒ ነበረ። ብልክዕ እውን በብቑሩብ ንነብሰይ ክኣልያ ክንከባኸባ ጀመርኩ። ሓደ ሓደ ግዜ ንተስፋይ ዘዘኻኽረኒ ደርፍታት እንክሰምዕ ወይ ሰብኣይን ሰበይትን ኢድ ንኢድ ተተሓሒዞም ክኸዱ እንክርኢ፣ እቲ በሰላ ብሃንደበት ይጉዳእ እሞ ንብዓተይ ክመጽእ ይደሊ። ሓደ ሰንበት ምስ ደቀይ ኣብ መናፈሻ ክንዛወር ከለና፣ ድሕሪ ነዊሕ ግዜ ንተስፋይ እንደገና ረኣኽዎ። ምስታ ሓዳስ ሰበይቱ ኢድ ንኢድ ተተሓሒዞም እናሰሓቑ ብጥቓና ይሓልፉ ነበሩ። ኤልሳ ጓለይ ምስ ረኣየቶ ናብ ኣቦኣ እናጎየየት ባባ ኢላ ጸውዐቶ። ተስፋይ ሰንቢዱ ክሓቑፋ ድንን በለ። ግና ናባይ ገጹ ኣይረኣየን። ራሄል ጓለይ ገጻ ጸምልዩ ኣብ ጎነይ ምሳይ ደው ኢላ ነበረት። እታ ሰበይቱ ፍሽኽ በለት። ኣብ ኣዒንታ ናይ ዕቡይነት ስምዒት ዝረኣኹ መሰለኒ። ተስፋይ ዝደልዮ ቅርጺ ሰብነት ስለ ዝሓዘት፣ ስለ ዝመንጠለትኒ ዝሰዓረትኒ ኮይኑ ዝተሰምዓ ትመስል። ሽዑ ቁጥዐይ ተላዒሉ ክዛረባ ደልየ። ግና ስምዒተይ ንውሽጢ ገቲአ ስቕ ክብል መረጽኩ። ኤልሳ ንኣቦኣ እንታይ ኮይኑ ናብ ገዛ ከም ዘይመጽእ፣ መዓስ ከም ዝመጽእ ብለውሃት ሓተተቶ። ንሱ ድማ ክመጽእ እየ እናበለ የተዓሻሽዋ ነበረ። ሽዑ ኣነ፣ "ኤልሳ ጓለይ፣ ንዕናይ በቃ" በልክዋ። ናብ ገዛ ምስ ተመለስና ራሄል እናበኸየት፣ "ስለምንታይ ገዲፍና ማማ?" ኢላ ሓተተትኒ። ንብዓት ሓቢሰ እናሓቖፍኩ፣ ሓደ ሓደ ግዜ ሰባት ይቕየሩ እዮም ራሄል ጓለይ። ኣጆኺ፣ ንሕና ደሓን ክንከውን ኢና፣ ምስ በልክዋ፣ ብሓቦ ርእሳ ነቕነቐት። ግና እቲ ኩነታት ክሳብ ክንደይ ከም ዝጎድኣ ተረዳእኩ። ከምቲ ናተይ ልባ ከይጉዳእ ክከናኸና ከም ዘለኒ ሓሰብኩ። ኣዋርሕ ሓሊፉ። ህይወትና ቀሊል ኣይነበረን። ግና ኣብ ትሕቲ ቁጽጽረይ ነበረ። ካብ ተስፋይ መልእኽቲ ወይ ቴሌፎን ብዘይምጽባይ ምንባር ከኣልኩ። ገዛና ወላ እኳ ጽምዋ እንተነበሮ ግን ሰላም ዝዓሰሎ ኮነ። ራሄል ኣብ ትምህርታ ንፍዕቲ ኮይና ቀጸለት። ኤልሳ እውን ብዝያዳ ትስሕቕ ነበረት። ኣነ ኸኣ እንደገና ምንባር ጀመርኩ። ሓደ ምሸት ናይ መርዓና ስእልታት ዝሓዘ ኣልቡም ካብ ኣርማድዮ ኣውጺኤ ክርእዮ ጀመርኩ። ፍሽኽታና፣ ሓጎስና፣ ተስፋና ኩሉ ኣብቲ ስእልታት ይረአ ነበረ። ድሕሪኡ ነታ ኣልቡም ዓጽየ ናብ ቦትኡ መለስክዎ። ካብ ሕጂ እዞም ስእልታት ብቐረባ ክሕዞም ወይ ክርእዮም ኣይደልን እየ። ንሳቶም ኣካል ናይቲ መን ከም ዝነበርኩ እምበር ናይቲ መን ክኸውን ከም ዘለኒ ኣይኮኑን በልኩ። ኣብታ ምሸት እቲኣ ቅድሚ ምድቃሰይ ኣብ መስትያት ገጸይ ረኣኹ። ኣብ ገጸይ ድኻም ይንበብ፣ ግን ድሕሪ ነዊሕ ግዜ ኣብ ውሽጠይ ሓደ ሓድሽ ናይ ሰላምን ርግኣትን ስምዒት ክስምዐኒ ተፈለጠኒ። እወ፣ ሓዳረይ ፈሪሱ እዩ፣ ግና ብናተይ ስሕተት፣ ብናተይ ጉድለት ኣይኮነን። ኣነ ዝገበርክዎ ጸገም ኣይነበረን። ሓደ ሓድሽ፣ ወላ ሓደ ሰብ ክምንጥለኒ ዘይክእል፣ ኣብ ሰብኣየይ ዘይተመርኮሰ ሓይሊ ሃኒጸ ኣለኹ። ህይወተይ ብዘገርም ኩነታት ምሉእ ብምሉእ ተቐይሩ እዩ። ድሕሪ ሕጂ ኣብ ልዕሊ ዝተሰብረ ጥርሙዝ ከም ዝረግጽ ዘለኹ ዝስምዐኒ ነበረ ስምዒት ቃንዛ ኣብ ውሽጠይ የለን። እቲ በሰላ ክህሉ ይኽእል እዩ፣ ግን እቲ ቃንዛ ልዙብ ክቆጻጸሮ ዝኽእል እዩ። ኣብ ስርሐይ ብትግሃት ይሰርሕ ነበርኩ። ንኻልኦት ዝያዳ እሕግዝ። ኣብ ስርሐይ የተኩር። ኣብ ናይ ምሳሕ ግዜ ምስ መሳርሕተይ ክጽንበር ጀመርኩ። መሳርሕተይ ካብቲ መጀመርያ እንክመጽእ ከለኹ ከም ዝተለወጥኩ ኣስተውዒለናለይ ነበራ። ኣልማዝ ዝያዳ ሕጉስቲ ከም ዝመስል ነገረትኒ። ካብዚ ንላዕሊ ሕጉስቲ ክኸውን እናፈተንኩ እየ በልክዋ። ምሕዋይ ማለት ምምራር ወይ ነቲ ጉድኣት ምርሳዕ ዘይኮነስ፣ ነቲ ዝኾነ ተቐቢልካ ብህይወት ንምቕጻል ምምራጽ ማለት ከም ዝኾነ ተረዳእኩ። ድሕሪ ቁሩብ ኣዋርሕ ተስፋይ ናብ ገዛ ተመሊሱ ንደቁ ክርእየን ከም ዝደሊ ነገረኒ። ፍቓደኛ ኮይነ ናብ ገዛ ኣእተኽዎ። ካብ ቀደም ቀጢኑ ኣሪጉ ተራእየኒ። ኤልሳ ጌና ምስ ረኣየቶ ብሓጎስ ናብኡ ጎየየት። ራሄል ግን ሰላም ክትብሎ ጸሊኣቶ ናባይ ተጸግዐት። ሰላም ክትብሎ ብሕሹኽታ ምስ ነገርክዋ ከይዳ ተሓቖፈቶ። ንሱ ከመይ ከም ዘለና ሓተተና። ኣምላኽ ይመስገን ጽቡቕ ኣለና በልክዎ። ነቲ ገዛ ይርእዮ ነበረ። ምናልባት ነቲ ገዲፍዎ ዝኸደ ምዉቕ ሓዳር እናሓሰበ ብውሽጡ ጣዕሳ ይስምዖ ከም ዘሎ መሲሉ ይቕረታ ትሓትት መሲሉኒ ነይሩ። ግን ኣይሓተተን። ስቕ ምስ በለ ሰዓት ዝኸውን ግዜ ከይገበረ ጸኒሑ ተሰናቢቱና ከደ። ክኸይድ ከሎ ከም ቀደም ቃንዛ ኣይተሰምዐንን ነይሩ። ብጀካኡ ህይወተይ ርጉእ ስለ ዝነበረ ናቱ ምምላስ ወይ ምኻድ ንዓይ ኣገዳሲ ኣይነበረን። ንጽባሒቱ ንግሆ ኣብ ጥቓ ፍንስትራ ኮፍ ኢለ እቲ ጩራ ጸሓይ ንኣካላተይ ይትንክፎ ነበረ። ነቲ ዝሰገርክዎ ኩሉ ሓሰብኩ። ነቲ ክሕደት፣ ፍርሒ፣ ነዊሕ ናይ ለይቲ ጽምዋ፣ ብዛዕባ ቅርጺ ሰብነተይ ዝበጽሓኒ ዝነበረ ጸርፊ፣ ከምኡ እውን ናይ ሕብረተሰብ ጸቕጢ ንኹሉ ገጢመዮ። ሕጂ ንበይነይ ምንባር ክኢለ ኣለኹ። ዝያዳ ሓያል፣ ዝያዳ ለባም፣ ካብ ቂም ነጻ ኮይነ ጌና ፍቕሪ ክህብ ዝኽእል ሓያል ኣደ ምዃነይ ተሰምዐኒ። ሓደ ሓደ ግዜ ምስ ደቀይ ናብ መናፈሻ ክኸይድ ከለኹ፣ ሰብኣይን ሰበይትን ኢድ ንኢድ ተተሓሒዞም እንክርኢ ሕማቕ ኣይስምዐንን፣ ኣይጎድኣንን እዩ። ጌና ብፍቕሪ እኣምን እየ። ግና ሕጂ ፍቕሪ ካብ ገዛእ ርእስኻ ምኽባር ከም ዝጅምር ተረዲኡኒ ኣሎ። ናተይ ዋጋ ብቕርጺ ሰብነተይ ወይ ድማ ብናይ ሰብኣየይን ናይ ካልኦት ሰባትን ፍቓድ ዝውሰን ኣይኮነን። ኣብቲ ስእነትን ጽምዋን ዝነበሮ ግዜ እንደገና ምንባር ክቕጽል፣ ብገዛእ ርእሰይ ክዓቢ ከም ዝኽእል ተማሂረ። ሓዳረይ እምበር ህይወተይ ኣይፈረሰን፣ ቅርጹ ጥራይ እዩ ተቐይሩ። ድሕሪ ሕጂ ኣብ መስኮት ኮፍ ኢላ ንሰብኣያ ትጽበ ዝነበረት፣ ብዘይ ሰብኣይ ምንባር ዘፍርሓ ሰበይቲ ዘይኮንኩስ፣ ብርሃን ናብ ቤታ ንኽኣቱ መስኮት ትኸፍት ሰበይቲ እየ። ተፈጸመ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይ ክኸለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ነይርክቲ መርዓት በቒቕኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ፣ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ፣ እንታይ ክኽብሉ።